መዝሙር ዳዊት ምዕራፍ 135 ሃሌሉያ አቱም ባሮት እግዚአብሔር ስም እግዚአብሔር አመስግኑ አቱም አቤት እግዚአብሔር አብ አጽድ ቤት አምላኽና አትቆሙ አመስግኑዎ እግዚአብሔር ሰናይ እዩ እሞ አመስግኑዎ ግሩም እዩ እሞ ንስሙ ምስጋና ዘምሩሉ እግዚአብሔር ንያዕቆብ ናቱ ንእስራኤል ከአጥሪቱ ኸውን ሓረዮ እግዚአብሔር ዓብዩ ምዃኑ ጎይታና ኣብ ልዕሊ ኩሎም ኣማልኽቲ ምዃኑ እፈልጥ ኣለኹ እሞ እግዚአብሔር ኣብ ሰማይን ምድርን ኣብ ባሕርን ማዕሙቕን ዝደልዮ ዘበለ ይገብር እዩ ንግመ ካብ ወሰን ምድሪ የልዕሎ ንመባርቕ ኣብ ዝናም ይገብሮ ንንፋስ ካብ መዝገቡ የውፅኦ ንበኽሪ ግብፂ ካብ ሰብ ክሳዕ እንስሳ ወቕዐ ወምስሪ ኣብ ማእከልኪ ኣብ ፈርዖንን ኣብ ኩሎም ባሮቱን ትእምርትን ተኣምራትን ሰደደ ንዓበይቲ ኣሕዛብ ወቕዐ ንስልጡናት ነገሥታት ከኣ ንሲሆን ንጉስ ኣሞራውያንን ንኦግ ንጉስ ባሳንን ንኩሎም መንግስታት ከነኣንን ቀተለ ምድሮምን ንርስቲ ሃበ ንህዝቢ እስራኤል ኣውረሶም ወ እግዚአብሔር ስምካ ንዘለዓለም ኣታ ጎይታይ ዝኽርኻ ንውሉድ ወለዶ ይነብር እግዚአብሔር ንህዝቡ ይብይነሎም እዩ እሞ ንባሮቱ ይርሕርሓሎም ጣዖታት ኣሕዛብሲ ብኢድ ሰብ እተገብሩ ብሩርን ወርቅን እዮም ኣፍ ኣለዎም ኣይዛረቡን ኣዒንቲ ኣለዎም ኣይርእዩን ኣእዛን ኣለዎም ኣይሰምዑን እዮም ኣብ ኣፎም ድማ ትንፋስ የልቦን እቶም ዝገብርዎም ዝውከልዎም ዘበሉ ከማታቶም ክኾኑ እዮም ኣቱም ቤት እስራኤል ንእግዚአብሔር ባርኽዎ ኣቱም ቤት ኣሮን ንእግዚአብሔር ባርኽዎ ኣቱም ቤት ሌዊ ንእግዚአብሔር ባርኽዎ ኣቱም ንእግዚአብሔር ትፈርሁ ንእግዚአብሔር ባርኽዎ ኣብ ኢየሩሳሌም ዝነብር እግዚአብሔር ካብ ጽዮን ይባረኽ ሃሌሉያ